ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና፣ ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም ባሕቲ ጥቅምቲ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ፈለማ ድማ ቀንዲ ኣርእስተ ዜና። ኣህጉራዊ መዓልቲ ቱሪዝም ማሕበረ ቁጠባዊ ዕድላት ናይቲ ጽላት ንምስማር ኣበርቲዕና ክንሰርሕ ከም እተዘኻኽር ተገሊጹ። ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ተዘኪራ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ተኻየደ ተቓሊሑ። ፕሬዚደንት ፑቲን ኣርባዕተ ዞባታት ዩክሬን ብረፈረንደም ኣካል ልኡላዊ ግዝኣት ሩስያ ክኾና ከም ዝወሰና ኣፍሊጡ። መንግስቲ ኒካራጓ ሓድሽ ኣምባሳደር ኣሜሪካ ናብ ሃገሩ ከይኣቱ ከልኪሉ። ዓመት መጸ 27 መስከረም እትዝከር ኣህጉራዊ መዓልቲ ቱሪዝም፣ ቱሪዝማዊ ጸጋታትን ካብኡ ዝምንጩ ማሕበረ ቁጠባዊ ዕድላትን ንምስማር ኣበርቲዕና ክንሰርሕ እተዘኻኽር ዕለት ምዃና ዋና ዳይረክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ገሊጻ። ኣብቲ ሕውየት ቱሪዝም ብዝብል ቴማ ሎሚ 1 ጥቅምቲ ኣብ ኣዳራሽ ኣኮሰ ዝተኻየደ ስነ ስርዓት፣ ኤርትራ ንእትውንኖ ኩሉ መዳያዊ ቱሪዝማዊ ጸጋታትን መንግስቲ ኤርትራ ዝኽተሎ ፖሊስን ዘብርህ መደረ ዘስምዐት ወይዘሮ ሊያ፣ ጽላት ቱሪዝም ንረብሓ መጻኢ ወለዶታት ኣብ ግምት ዘእተወ ውሑስን ሓላፍነታውን ክኸውን፣ ከምኡውን ብመንጽር ዕቃበ ታሪኻዊ፣ ጥንታውን ባህላውን ውርሻታት ንምምዕባሉ ሓያል ስራሕ ከም ዘድሊ ኣገንዚባ። ኣብቲ ኣጋጣሚ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ወከልቲ ዝተፈላለያ ሚኒስትርታትን ሃገራውያን ማሕበራትን ከምኡውን ዕድመ ዝተገብረሎም ተረኺቦም ነይሮም። ኣብ መወዳእታ ተሳተፍቲ በቲ ኣጋጣሚ ንምርኢት ዝቐረበ ኢደ ጥበባዊ ስራሓትን ፍርያት ባህላዊ መግብን ተዓዚቦም። ኣህጉራዊ መዓልቲ ቱሪዝም ሎሚ ዓመት ብደረጃ ዓለም ንመበል 43፣ ብደረጃ ሃገርና ድማ ንመበል 27 ግዜ እያ ተዘኪራ። ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ኣብ ከተማ ኣስመራ ሎሚ 1 ጥቅምቲ ተዘኪራ። ነቲ ስነ ስርዓት ዝተኸታተለ ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ፣ ሓልዮትን ደገፍን ንናይ ዕድመ ሰብ ጸጋ መለለዪ ክብርታትና እዩ ብዝብል ቴማ ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብ ማእከል ሙያዊ ስልጠና ደብዓት ኣብ ዝተኻየደ መደብ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ሰብ መዚ፣ ከምኡውን ዕድመ ዝተገብረሎም ናይ ዕድመ ሰብ ጸጋ ተረኺቦም ነይሮም። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ኣብ ዘስምዖ ቃል፣ ኣብ ሃገራዊ ቻርተር ሰፊሩ ንዘሎ ንናይ ዕድመ ሰብ ጸጋ ዘኽብርን ዝከናኸንን ልምድታት ሕብረተሰብና ከይፈሓቕ ምስራሕ ንዝብል ነጥቢ ብምጥቃስ፣ ኣብ ሓልዮትን ምትሕግጋዝን ዝተመርኮሰ ክብርታት ሕብረተሰብ ኤርትራ ተዓቂቡ ንክጓዓዝ መንግስቲ ኤርትራ ዕቱብ ቆላሕታ ሂቡ ክሰርሓሉ ምጽንሑን ምህላውን ኣብሪሆም። ኣቶ ምሕረተኣብ ኣስዒቡ፣ ንኮማዊ ኣተኣላልያን ደገፍን ሕብረተሰብ ኤርትራ ዝሕይል፣ ማሕበራዊ ጸገማት ምፍታሕን ንምቅላልን ተራ ኮም ብምሕያል ንሓበራዊ ጻዕሪ ንምትብባዕን ኣብ መሓውር ምሕደራ ዞባዊ ምምሕዳር ብውህደት ዘስርሕን ሱታፌ ናይ ኩሎም ኣካላት ዘረጋግጽን ኮም ዝሰረቱ ተሃድሶን ልምዓትን ዝብል ስትራቴጂ ብሚኒስትሪ ዕዮን ማሕበራዊ ድሕነትን ተኣትዩ ይስራሓሉ ከም ዘሎ ገሊጾም። ኤርትራዊ ናይ ዕድመ በዓል ጸጋ ቀላሲ ሕብረተሰቡ እዩ ዝበለ ኣቶ ምሕረተኣብ፣ ክንዲ ዝኾነ ብዕድመ ኣብ ዝደፍእሉ እዋን ከይተረፈ ተመክሮኦምን ልቦናኦምን ንመንእሰይ ወለዶ የመሓላልፉን ንጡፍ ተርኦም ኣብ ማሕበራውን ቁጠባውን መዳያት የበርክቱን ከም ዘለዉ ብምግላጽ፣ ኣብ ምምራሕ ስድራ ቤት፣ ኮምን ሕብረተሰብን ኣብ ምስግጋር ባህሊ፣ ልምድን ታሪኽን ከምኡውን ኣብ ምፍታሕ ጉዳያት ህዝቢ ዓቢ ኣበርክቶ ይገብሩ ከም ዘለዉ ኣፍሊጦም። ኣህጉራዊ መዓልቲ ናይ ዕድመ ሰብ ጸጋ ኣብ ሃገርና ንመበል 27 ብደረጃ ዓለም ድማ ንመበል 31 ግዜ እያ ተዘኪራ ውዒላ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ሰብ ሞያ ሕርሻ ገሊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ታድዮስ ሚካኤል ኣብ ዝሃቦ ሓበሬታ፣ ለብዘበን ካብ ወርሒ ሓምለ ጀሚሩ ብጠቕላላ ልዕሊ 647 ሚሊ ሜተር ዝናብ ስለ ዝወቕዐ፣ ዝተዘርአ ኣእካልን ጥረታትን ከም ዘርከበ፣ መጋሃጫን ከዘንቲ ማይን ድማ እኹል ትሕዝቶ ከም ዘለዎን ኣረዲኡ። ክኢላ ልምዓት ቦቕሊ መንእሰይ ሽሻይ ታደሰ ብወገኑ፣ ኣብቲ ንኡስ ዞባ 3450 ሄክታር ጣፍ፣ 1650 ሄክታር መሸላ፣ 950 ሄክታር ዳጉሻ፣ 460 ሄክታር ዓተር፣ 10 ሄክታር ድማ ዕፉን ከም እተዘርአ ጠቒሱ፣ ኣብ እዋን ዘርኢ ዘጋጠመ ምድንጓይ ትራክተራት ኣብ መጻኢ ክእረም ተላብዩ። ብዘይካዚ ሎሚ ዓመት ኣብ ኣርባዕተ ዓድታት ናይቲ ንኡስ ዞባ ንፈተነ ዝተዘርአ መሸላ ኣብ ዘተኣማምን ደረጃ ከም ዝበጽሐ እቶም ሰብ ሞያ ብተወሳኺ ሓቢሮም። ኣብ ሽወደን ዝነብራ ኣባላት ሃማደኤ ኣብ መወከሲ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፊስቱላ ዓይነታዊ ደገፍ ገይረን። እቲ ሓገዝ ናውቲ ጽሬትን መግብን ከምኡውን ምርኩስ ከም ዘጠቓልል ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ኣብርሃም ተስፋ ሚካኤል ገሊጾም። ኣብ ምእላይ እተን ግዳያት እትነጥፍ ሲስተር ይርጋኣለም ኢሳቕ ብወገና፣ እቲ ሓገዝ መርኣያ ዜግነታዊ ሓላፍነት ከም ዝኾነ ብምጥቃስ፣ ካልኦት ኣካላት እውን ክስዕቦ ኣዘኻኺራ። ዛጊት ኣስታት 2070 ግዳያት ኣብቲ ሆስፒታል ብዝተገብረለን ሕክምናዊ ረድኤት ሓውየን ነናብ ገዝአን ከም እተፋነዋ ዝጠቐሰት ሲስተር ይርጋኣለም፣ ኣብ ውሽጢ ሃገር ዝነብሩን ካብ ወጻኢ ዝመጹን ወገናት ንዝገብሩለን ደገፍ ኣመስጊና። ኣብ ኣሎቡ ንኡስ ዞባ ሃይኮታ ብ29 መስከረም ዝወቕዐ በረድን ንፋስን ዝተሓወሶ ብርቱዕ ዝናብ ኣብ ሰብን ኣባይትን ጉድኣት ከም ዘውረደ ወኪል ኤሪና ሓቢሩ። በቲ ኣብ ሰዓታት ድሕሪ ቀትሪ ዝወቕዐ ብርቱዕ ዝናብ 46 መንበሪ ኣጓዱ ክፈርስ እንከሎ፣ ዚንጎታት መባእታ ቤት ትምህርትን ክልተ ትካላትን ከም ተቐንጠጠ፣ ከምኡውን ቀጽሪ መስጊድ ከም ዝፈረሰ ዝጠቐሰ እቲ ሓበሬታ፣ ሸውዓተ ሰባት ብፍርስራስ ኣባይቲ ኣካላዊ ማህሰይቲ ከም ዝወረዶም ኣነጺሩ። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣብ ምዕራብ ኣፍሪቃዊት ሃገረ ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ዝተኻየደ ተቓሊሑ። በዚ መሰረት እዚ ኣብ ፈለማ ናይዚ ዓመት እዚ ብዕልዋ መንግስቲ ስልጣን ሒዙ ዝጸንሐ ሌተና ኮሎኔል ፖል ሄንሪ ዳሚባ ብፍሉያት ሓይልታት ቡርኪና ፋሶ ካብ ስልጣኑ ከም ተኣልየ ተገሊጹ። ኣብታ ሃገር ዓመት ኣብ ዘይመልእ ንኻልኣይ ግዜ ወተሃደራዊ ዕልዋ ይካየድ ከም ዘሎ ጸብጻባት ይጠቕሱ። ነዚ ሓድሽ ዕልዋ ዝመርሐ ካፒቴን ኢብራሂም ትራኦረ ንመሰጋገሪ መንግስቲ ከም ዘፍረሶ ብምሕባር፣ ጸጥታ ንምውሓስ ንዘይተወሰነ ግዜ ዶባት ክዕጾ ምዃኑ ኣፍሊጡ ኣሎ። ብዘይካዚ፣ እቲ ወተሃደራዊ ኣዛዚ ሰዓታት እቶ እቶ ብምእዋጅ ኣብታ ሃገር ንዝተወሰነ እዋን ፖለቲካዊ ንጥፈታት ክውንዘፍ ኣዚዙ ኣሎ። ንመሰጋገሪ መንግስቲ ቡርኪና ፋሶ ክመርሕ ዝጸንሐ ፖል ሄንሪ ዳሚባ ሽበራ ንምግታእ ከምቲ ዝድለ ከም ዘይሰርሐ እዩ እቲ ሓድሽ መራሒ ዕልዋ ዝወቅስ ዘሎ። እዚ ሓድሽ ምዕባለታት እዚ ኣብ ቡርኪና ፋሶ ንዝጸንሐ ጸጥታውን ወተሃደራውን ወጥሪ መሊሱ ከኽሮ ከም ዝኽእል ተንተንቲ ይጠቕሱ። ሃገራት ምዕራብ ንዕልዋ መንግስትን ፖለቲካዊ ነውጽን ከም ቀንዲ መሳርሒ ምውሓስ ረብሓታተንን ጂኦፖለቲካዊ ጽልወአንን ክጥቀማሉ ምጽንሐን ዝጠቕሱ ጸብጻባት፣ እዚ ኣብ ቡርኪና ፋሶ ዝፍጸም ዘሎ ተደጋጋሚ ዕልዋታት ኢድ ግዳማዊ ሓይልታት ከይሃለዎ ከም ዘይተርፍ ይእምቱ። ፕሬዚደንት ቭላድሚር ፑቲን ኣብ ትሕቲ ቁጽጽር ሰራዊቱ ዘሎ ኣርባዕተ ዞባታት ዩክሬን ብረፈረንደም ምስ ሩስያ ክጽንበራ ድሕሪ ምውሳነን፣ ኣካል ልኡላዊ ግዝኣት ሩስያ ምዃነን ትማሊ 30 መስከረም ብወግዒ ኣዊጁ። ዞባታት ሉሃንስክ፣ ዶኔስክ፣ ኬርሰንን ዛፖሬዥያን ካብ 23 ክሳብ 27 መስከረም ኣብ ዘካየድኦ ረፈረንደም ምስ ሩስያ ንምጽንባር ከም ዝወሰና እዩ ተቓሊሑ። ፕሬዚደንት ፑቲን ኣብ ልዕሊ እተን ዞባታት ዝፍጸም ተጻብኦታት ኣብ ልዕሊ ግዝኣታዊ ሓድነት ሩስያ ከም እተፈጸመ ብምቑጻር፣ ሃገሩ ተሪር መልሰ ግብሪ ከም እትህበሉ እውን ኣጠንቂቑ ኣሎ። ነቲ ስጉምቲ ዝኾነና ዩክሬንን መሻርኽቲ ሃገራት ምዕራብን ኣፍልጦ ከም ዘይህብኦ ሓቢረን ኣለዋ። ድሕሪ እዚ ናይ ምጽንባር ስጉምቲ ኣቐዲማ ኣብ ልዕሊ ሩስያ ሓያሎ እገዳታት ዘጽደቐት ኣሜሪካ ተወሳኺ እገዳ ከም ዝወሰነት ኣፍሊጣ ኣላ። ምስዚ ኣብ ዝተኣሳሰር ባይቶ ጸጥታ ሕቡራት ሃገራት ነቲ ናይ ምጽንባር ስጉምቲ ንምኹናን ዘርቀቖ እማመ ሩስያ ብናይ ቀውፊ መሰላ ከም ዝዓገተቶ ተገሊጹ። እዚ ከምዚ ኢሉ እንከሎ ፕሬዚደንት ፑቲን እተን ዞባታት ኣካል ሩስያ ምዃነን ድሕሪ ምእዋጁ ዩክሬን ናብ ዝቐልጠፈ እዋን ኣባል ኪዳን ሰሜን ኣትላንቲክ ማለት ኔቶ ክትከውን ደጊማ ሕቶ ኣቕሪባ ኣላ። ዩክሬን ናብቲ ኪዳን ንምጽንባር ኣቐዲማ ዘቕረበቶ ጠለብ ተቐባልነት ከም ዘይረኸበ ጸብጻባት ይጠቕሱ። መንግስቲ ኒካራጓ ሓድሽ ኣምባሳደር ኣሜሪካ ናብ ሃገሩ ከይኣቱ ከልኪሉ። እቲ መንግስቲ ነዚ ስጉምቲ እዚ ዝወሰደ እቲ ሓድሽ ኣምባሳደር ንመንግስቲ ኒካራጓን መሪሕነቱን ዘቆናጽብ መግለጺ ከም ዝሃበ ብምውቃስ እዩ። እቲ ኣምባሳደር ዝሃቦ መግለጺ መቐጸልታ ናይቲ ኣሜሪካ ኣብ ውሽጣዊ ጉዳያት ሃገሩ ከተካይዶ እትፍትን ምትእትታው ምዃኑ ዝገለጸ መንግስቲ ኒካራጓ መግዛእታዊ ስነ ሓሳብ ዘለዎ በዓል ስልጣን ከእንግድ ፍቓደኛ ከም ዘይኮነ ኣነጺሩ ኣሎ። እዚ ከምዚ ኢሉ እንከሎ ኒካራጓ ብጉዳይ ምትእትታው ኣብ ውሽጣዊ ጉዳያታ ምስ ሆላንድ ዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ኣብ ተመሳሳሊ ዜና ንኣውሮጳዊ ሕብረት ብተመሳሳሊ ፈተነታት ዝወቐሰ መንግስቲ ኒካራጓ ኣምባሳደር ናይቲ ሕብረት ካብ ሃገሩ ክትወፅእ ኣብ ዝሓለፈ ሳልስቲ ኣዚዙ ኣሎ። ሕብረትን ኣብ ውሽጣዊ ይቕረታ ኣሜሪካን ኣውሮጳዊ ሕብረትን ኣብ ውሽጣዊ ጉዳያት ሃገራት ደቡባውን ማእከላይን ኣሜሪካ ብዘካይዶ ምትእትታው ክውቀሳ ናይ ፈለማ ከም ዘይኮነ ጸብጸባት የረድኡ። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ብሪጣንያ ወሰኽ ደሞዝ ብምጥላብ ን24 ሰዓታት ዝቕጽል ስራሕ ናይ ምቁራጽ ኣድማ ሎሚ 1 ጥቅምቲ ጀሚሮም። ብሰንኪ እዚ ሓድሽ ኣድማ ንጥፈታት መጓዓዝያ ባቡር ብሪጣንያ ብሓፈሻ ናይ ከተማ ለንደንን ከባቢያን ድማ ብፍላይ ክህሰ ጀሚሩ ከም ዘሎ ተገሊጹ። እቶም ሰራሕተኛታት ኣብ ሃገሮም ተፈጢሩ ዘሎ ናህሪ ዋጋታት ምስ ደሞዞም ዝሳነ ከም ዘይኮነ እዮም ዝሕብሩ ዘለዉ። ኣብ ብሪጣንያ ኣብ መወዳእታ ዝሓለፈ ወርሒ ሓምለን መፋርቕ ወርሒ ነሓሰን ዓሰርተታት ኣሽሓት ሰራሕተኛታት ዝተፈላለያ ትካላት ዝተሳተፍዎ ተመሳሳሊ ኣድማ ከም ዝተኻየደ ዝዝከር እዩ። እዚ ተደጋጋሚ ኣድማታት እዚ ኣብ ልዕሊ ቁጠባ እታ ሃገር ብቐሊሉ ዘይግመት ተጽዕኖ ፈጢሩ ከም ዘሎ እዮም ጸብጸባት ዝሕብሩ። ኣብ ብሪጣንያ ኣብዚ እዋን እዚ መጠን ዝቕባበ ልዕሊ 10 ሚእታዊት በጺሑ ከም ዘሎ፣ እዚ ድማ ኣብ ዝሓለፈ 40 ዓመታት እቲ ዝለዓለ ምዃኑ እቶም ጸብጸባት ብተወሳኺ የነጽሩ። ሜክሲኮ ልዕሊ 2.2 ሚእታዊት ናይቲ ዓመታዊ ኣብ ኣሜሪካ ዝፈሪ ኣስታት 40 ሚልዮን ጠበናጁ ብሕቡእ ናብ መሬታ ከም ዝኣቱ ሓቢራ። ብሰንኪ እዚ ዘይሕጋዊ ንግዳዊ ኣጽዋር ከኣ ኣብ ሃገሩ ዓመታዊ ዓሰርተታት ኣሽሓት ሰባት ይቕተሉ ምህላዎም ዝጠቐሰ መንግስቲ ሜክሲኮ፣ ትካላት ኣፍረይቲ ጠበናጁ ኣሜሪካ ናይቲ ዝወርድ ዘሎ ክሳራታት 10 ቢልዮን ዶላር ካሕሳ ክኸፍላ ምሕታቱ ዝዝከር እዩ። ይኹን እምበር ሓገግቲ ኣካላት ኣሜሪካ ነቲ ካብ ሜክሲኮ ዝቐረበ ናይ ካሕሳ ጠለብ ከም ዝነጸግዎ እዩ ዝግለጽ ዘሎ። ብትካላት ኣሜሪካ ዝፈረየ ጠበናጁ ኣብ ሜክሲኮ ጥራይ ዘይኮነ ኣብ ካልኦት ጎረባብቲ ሃገራት እውን ጠንቂ ሰብኣውን ጸጥታውን ክሳራታት ይኸውን ከም ዘሎ ይሕበር። ብመሰረት ኣብ 2018 ኣብ ኣሜሪካ ዝተኻየደ መጽናዕቲ ኣስታት 400 ሚልዮን ጠበናጁ ኣብ ኢድ ውልቃውያን ዜጋታት ከም ዘሎ ተፈሊጡ ኣሎ። ኣብ ኣሜሪካ ኣብ 2021 ብመጥቃዕቲ ፈኲስ ብረት ልዕሊ 45,000 ሰባት ከም ዝተቐትሉ ዝጠቕሱ ስታቲስቲካዊ ጸብጻባት፣ እቲ ኣሃዝ ኣብዚ ዓመት እዚ መሊሱ ክዛይድ ከም ዝኽእል ይእምቱ። ባጤራ ዩሮ ኣብ ዝጥቀማ 19 ሃገራት ኣውሮጳ መጠን ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ጸብጻባት ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 70 ዓመታት እቲ ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። በቲ ተርእዮ ዝተሻቐላ ሃገራት ኣውሮጳ ንመጠን ወለድ መሊሰን ክብ ከብልኦ ከም ዝኽእላ ግምታት ኣሎ። በዚ ክስተት እዚ ቁጠባ እተን ሃገራት ኣብ ቀረባ መጻኢ ናብ ዝሕታለ ከይኣቱ ከም ዘስግእ ከኣ ክኢላታት ናይቲ ዓውዲ ይገልጹ። እዚ ከምዚ ኢሉ እንከሎ ኣውሮፓዊ ሕብረት ሃልኪ ንምግታእ ኣብ ዝተወሰና ትካላት ጸዓት ወሰኽ ቀረጽ ክገብርን እተን ትካላት መጠን ተጠቃምነት ኤሌክትሪሲቲ ከጉድላን ከገድደን ከም ዝኾነን ተገሊጹ። ኣብ ሓያሎ ሃገራት ኣውሮጳ መጠን ሃልኪ ኤሌክትሪሲቲ ብኣስታት 80 ሚእታዊት ከም ዝወሰኸ ጸብጻባት የረድኡ። ሓይልታት ባሕሪ ኣሜሪካ፣ ደቡብ ኮርያን ጃፓንን ድሕሪ 5 ዓመታት ንፈለማ እዋን ዝዓበየ ሓባራዊ ልምምድ ኣካይዶም። ዕላማ ናይዚ ኣብ ሳልስቲ እዚ ኣብ ምብራቓዊ ገማግም ሓውሲ ደሴት ኮርያ ዝተኻየደ ልምምድ ካብ ሰሜን ኮርያ ክመጽእ ንዝኽእል ስግኣት ንምግታእ ምዃኑ ሰለስቲአን ሃገራት ኣፍሊጠን ኣለዋ። ንቕልውላው ሓውሲ ደሴት ኮርያ ተጋድዶ ከም ዘላ ትውቀስ ኣሜሪካ፣ ኣብቲ ልምምድ ነፈርቲ እትስከም ዓርሞሸሽ መርከብ ውግእ ከም ዘሳተፈት ይሕበር። ነቲ ሓባራዊ ልምምድ ዝኾነነት ሰሜን ኮርያ ክመጽኣ ንዝኽእል ስግኣት ንምዕጋት ኣድላይ ዝበለቶ ስጉምቲ ከም ትወስድ ኣጠንቂቓ ኣላ። ኣሜሪካን መሻርክታን ኣብ ሓውሲ ደሴት ኮርያ ዘካይዶ ወተሃደራዊ መናውራታት ምስ ዘየቋርጾ ሰሜን ኮርያ ሻውዓይ ፈተነ ኒኩለስ ከም እተካይድ እያ ክትሕብር ጸኒሓ። ኣብዚ ዓመት እዚ ሓያሎ ፈተነታት ሚሳይል ዘካየደት ሰሜን ኮርያ ድሕሪ 2017 ፈተነ ኒኩለስ ከም ዘየካየደት ዝፍለጥ እዩ። እዚ ከምዚ ኢሉ እንከሎ ሰሜን ኮርያ ሎሚ 1 ጥቅምቲ ናይ ሓጺር ርሕቀት ባለስቲክ ሚሳይል ከም ዝፈተነት ጃፓንን ደቡብ ኮርያን ሓቢረን ኣለዋ። ሰሜን ኮርያ ነዚ ናይ ሎሚ ደሚርካ ኣብ ውሽጢ ሓደ ሰሙን ንራብዓይ ግዜኣ ፈተነ ሚሳይል ከም ዘካየደት እዮም ጸብጻባት ዝጠቕሱ። ይኹን እምበር ሰሜን ኮርያ ብዛዕባ እዚ ሓድሽ ፈተነ ዝሃበቶ ሓበሬታ ዛጊት የልቦን። ዜናታት ንምዛም ኣርእስተ ዜና ክደግመልኩም። ኣህጉራዊ መዓልቲ ቱሪዝም ማሕበረ ቁጠባዊ ዕድላት ናይቲ ጽላት ንምስማር ኣበርቲዕና ክንሰርሕ ከም እተዘኻኽር ተገሊጹ። ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ተዘኪራ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ተኻየደ ተቓሊሑ። ፕሬዚደንት ፑቲን ኣርባዕተ ዞባታት ዩክሬን ብረፈረንደም ኣካል ልኡላዊ ግዝኣት ሩስያ ክኾና ከም ዝወሰና ኣፍሊጡ። ኒካራጓ ሓድሽ ኣምባሳደር ኣሜሪካ ናብ ሃገሩ ከይኣቱ ከልኪላ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ብወገንና ብሩኽ ምሸት።